ንሱ ብሰባት ትክዑ ኣይሓድሮም ንሱ ብሰባት ትክዑ ኣይሓድሮም ንቑባደይ ኣይትሰንኪዎም ኢሉ ምእንቶም ነገሥታት ገሰጸ ንነቢያተይ ክቡ ኣይትግበርዎም ኢሉ ምእንቶም ነገሥታት ገሰጸ ንቑባደይ ኣይትሰንኪዎም ኢሉ ምእንቶም ነገሥታት ገሰጸ ንነቢያተይ ክቡ ኣይትግበርዎም ኢሉ ምእንቶም ነገሥታት ገሰጸ ምእንቶም ነገሥታት ገሰጸ ምእንቶም ነገሥታት ገሰጸ ንሱ ብሰባት ትክዑ ኣይሓድሮም ንሱ ብሰባት ትክዑ ኣይሓድሮም ንቑባደይ ኣይትሰንኪዎም ኢሉ ምእንቶም ነገሥታት ገሰጸ ንነቢያተይ ክቡ ኣይትግበርዎም ኢሉ ምእንቶም ነገሥታት ገሰጸ ንቑባደይ ኣይትሰንኪዎም ኢሉ ምእንቶም ነገሥታት ገሰጸ ንነቢያተይ ክቡ ኣይትግበርዎም ኢሉ ምእንቶም ነገሥታት ገሰጸ ምእንቶም ነገሥታት ገሰጸ ምእንቶም ነገሥታት ገሰጸ ምእንቶም ነገሥታት ገሰጸ ንሱ ብሰባት ትክዑ ኣይሓድሮም ንሱ ብሰባት ትክዑ ኣይሓድሮም ንቑባደይ ኣይትሰንኪዎም ኢሉ ምእንቶም ነገሥታት ገሰጸ ንነቢያተይ ክቡ ኣይትግበርዎም ኢሉ ምእንቶም ነገሥታት ገሰጸ ንቑባደይ ኣይትሰንኪዎም ኢሉ ምእንቶም ነገሥታት ገሰጸ ንነቢያተይ ክቡ ኣይትግበርዎም ኢሉ ምእንቶም ነገሥታት ገሰጸ ምእንቶም ነገሥታት ገሰጸ ምእንቶም ነገሥታት ገሰጸ ምእንቶም ነገሥታት ገሰጸ ምእንቶም ነገሥታት ገሰጸ